ሰዓት ረፊዱኒ እየ ዝጎየ ዘለኹ። ናይቲ ሙሉእ ለይቲ ግዲ ክሰርሖ ዝሓደርኩ፣ ንግሆ ኣብቲ ዝመደብኩሉ ሰዓት ክትስእ ኣይከኣልኩን። ሞባይለይ ሰዓት 8 ናይ ንግሆ ክትስእ መሊአያ ነይረ። ደሓን ኣይትእተው ቻርጅ ወዲኣ ሓዲራ ኣይሓገዘትንን። ኣብቲ ናይ ገዛውትና ፌርማታ ዳርጋ ምስ በጻሕኩ፣ ኣውቶቡስ እንዳረኣኽዋ ተበጊሳ ከይዳ። ኢደይ እንተወዛወዝኩ ክርእየኒ ኣይከኣለን። መንገዱ ደኣ ቀጸለ። ኣንታ እዚኸ ክንደይ ይሓስም እዩ፣ ዘይጽበየኒ በልኩ። ኣመና ከርክባ ስለ ዝጎየኹ፣ ሳምቡኦይ ተተኲሳ ክትወጽእ ደለየት። እቲ ዘሕርቐካ ኸኣ ኣብ ሰዓት ክልተ ግዜ እያ ትመጽእ። መን ፍርቂ ሰዓት ክጽበያ እንዳበልኩ ምስ ነብሰይ እንዳተማጎትኩ፣ ሞባይለይ ኣውጺኤ ዩቲዩብ ከፊተ ደርፊ ኣብ ምምራጽ ከለኹ ግና፣ ተሪር ኣተሓሕዛ ፍሬኖ መኪና ንእዝንኻ ዝርብሽ ድምጺ ስለ ዘስምዐት፣ ብስንባደ ግልጽ በልኩ። ኡፍ፣ እዛ ልበይ ነጢራ ክትወጽእ ቁሩብ እዩ ተሪፍዋ። ጽብቕቲ መኪና ኣብ ቅድመይ ደው ኢላ ተዓዘብኩ። ፊንስትራ መኪንኡ ከፊቱ ሓደ ክጽውዕ ጀመረ። ንኣይ ድዩ ዋላስ ንካልእ ኢለ ቆልሕ መልሕ ምስ ኣብዛሕኩ፣ "ሽኮሪና፣ ንዓኺ" በለኒ። ብዙሕ ናብታ መኪና ካይቀረብኩ፣ "ንኣይ ዲኻ?" በልክዎ ደጊመ። "እወ ንዓኺ። እንታይ እሞ ክሰምዓካ? ንስኺ ትመስሊ ሽኮሪና በዚ ቁሪ ተገቲርኪ ምስ ረኣኹ፣ ነብሰይ ምግባር ኣቢኒ እኮ ደው ኢለ። ናበይ ኢኺ ከማልኣኪ?" ሓተተ። "ደሓን ባስ ድሕሪ ቁሩብ ክትመጽኣኒ እያ። ኣንቲ ክሳብ ትመጽእ እንታይ ኣጸበየኪ? ባዕለይ እኮ ክማልኣኪ ዝብለኪ ዘለኹ።" ብነብሰይ ኣብ ዘይፈልጦ መኪና ሃንደራዕ ኢልካ ምእታው ኣይፈቱን እንዴ። ሰዓት የሕሊፈ ስለ ዝነበርኩ ግዳ ካይፈተኹ ደየብኩ። "ሄኖክ ይበሃል፣ መን ክብል?" ወሰኸ። "ልዋም" ብትሑት ድምጺ መለስኩሉ። "ጥዕምቲ ሽም፣ ጽቡቕ ሌላ፣ ናበይ ከብጽሓኪ?" በለኒ ዓይነይ ዓይነይ እንዳጠመተ። "ናብቲ ክዳን ሓበሻ ዝሽየጠሉ ቦታ ትፈልጦ ዲኻ?" ዘረባይ ከይወዳእኹ ትቕብል ኣቢሉ፣ "ነዛ ከተማ ከም ከብዲ ኢደይ ዝፈልጣ፣ ኣነ መስሪተያ እንተበልኩ ኣየጋነንኩን።" እንዳሰሓቐ ጠመተኒ። ተዛራባይን ተጻዋታይን ዝመስል። ብዙሕ እንዳዓለልና ኣብቲ ቦታ ምስ በጻሕኩ፣ ቁጽሪ ቴሌፎነይ ስለ ዝሓተተኒ ሂበዮ ወረድኩ። ካብ ዕላሉ ከም ዝተረዳእክዎ፣ ምስዚ ዘለኽዎ ሃገር ሓዊስካ ዳርጋ ኤሮጳ ሙሉእ ዞራይ ዝመስል። ኣብቲ እንዳ ክዳውንቲ ናይ መርዓይ ዝኸውን ገለ ክዳን እንተረኸብኩ ክርኢ ምስ መሓዙተይ ዝተቋጸርና። መርዓይ ድሕሪ 3 ሰሙን እዩ። ኣብቲ እንዳ ክዳውንቲ ንመሓዙተይ ክርእየን ኣይከኣልኩን። ነቲ በዓል ድኳን ምስ ሓተትክዎ ኣብኡ ከም ዝነበራን ምስ ደንጎኹ ነናብ ስርሐን ከም ዝኸዳ ሓበረኒ። እሞ እንታይ ኮይነን ዘይድውላ ኢለ ሞባይለይ እንተረኣኽዋ ቻርጅ ወዲኣ እያ። ክብገስ ከለኹ ጽቡቕ ጌራ ኣይሓዘትን ነይራ። ሓቃ እያ። ምምጽኤይ ዘይተረፈ ነተን ክዳውንቲ ሕልፍ ሕልፍ ኢለየን ወጺኤ ንገዛይ እንዳኸድኩ ከለኹ ስመይ ክጽዋዕ ስለ ዝሰማዕኩ ንድሕሪት ገጸይ ቁልሕ በልኩ። "ሄኖክ ኣይከድካን ዲኻ?" በልክዎ ብርሑቕ ናባይ ክመጽእ ምስ ረኣኽዎ። "ኣይከድኩን፣ ክጽበየኪ እየ ጸኒሐ። ንስኺ ትመስሊ ወይኒ ዘለላ ብዘይ ሓላዊ ምግዳፍ ብምድርን ሰማይን የሕትት እዩ። እንታይ እዋንኪ ከ ደኣ ትምለሲ ኣለኺ ቀልጢፍኪ?" ምስ በለኒ፣ "እወ ሓቅኻ፣ ስለ ዘይሰለጠኒ እዩ። እሞ ኣነ ክገድፈካ" ገዲፈዮ ተበገስኩ። ናበይ ክትከዲ? ካብ ተራኸብና ሻሂ ከስትየኪ፣ በዓለይ ከኣ ገዛኺ ከብጽሓኪ ኢሉ ወጠጥ ምስ ኣብዝሓለይ፣ ስለ ዝተሰከፍኩ ደየብኩ እሞ ኣብ ሓንቲ ጽብቕቲ ካፈ ሒዙኒ ኸደ። ከይተረድኣና ዓመታት ከም ንፋለጥ ብዙሕ የዕለልና ሰሓቕና። እቲ ዕላልና ግና ብዛዕባ ሓፈሻዊ ነገር እምበር ብዛዕባ ውልቃዊ ህይወትና ኣይነበረን። ኣብ መንጎ ግና ሞባይለይ ድምጺ ገበረት። ሕጹየይ እዩ ዝድውል ነይሩ። ካብቲ ቻርጅ ትገብረሉ ሶኬት ኣውጺኤ ርሕቕ ኢለ ተቐበልክዎ። ዘጋጠመኒ ነገር ኩሉ ብዝርዝር ሓቢረ እውን ተፋነኽዎ። ግዳ ሓቂ ምስ ወዲ ምህላወይ ኣይነገርክዎን። ምናልባት ሕማቕ ከይስምዖ ኢለ እየ። በይንኻ ዶ ገዲፈካ? ኮፍ እንዳበልኩ ተዛረብኩ። ጸገም የብሉን፣ ንዓኺ ደኣ መዋእለይ እንተዝጽበየኪ እውን ኣይምረረርኩን። መን ደኣሉ በለኒ። ሕጹየይ እዩ፣ ድሕሪ ሰለስተ ሰሙን ክንምርዖ ኢና ምስ በልክዎ ገጹ ንዕለቱ ክቀያየር ረኣኹ። ትላገጽ ኣለኻ ምሽ? እንታይ ክላገጽ ደኣ ናይ ልበይ። ከም ሕጽይቲ መጠን ኣብዚ ምሳኻ ኮፍ ክብል ኣይግባኣን ነይሩ። ስለ ዝወጠጥካንን ሕዉስ ሰብ ስለ ትመስል ሓወይ ትኾነኒ ኢለ ጉጅም ዝብል ዘለኹ። ተቐብል ኣቢሉ፣ ኣነስ ከኣ ተባሃጊት ጓል ረኺበ ኢለ ምሕንጣይ ይገድድ። ብዝኾነ ርሑስ መርዓ፣ ከም ሓዊ ኮነልኪ፣ ዝደለኽዮ ነገር ከኣ ክተሓባበረኪ በለኒ ዓይኒ ዓይነይ እንዳጠመተ። ጽቡቕ እምበር ኣሕዋት ስለ ዘይብለይ ከም ሓወይ ኮንካ ተሰንየኒ። ንኽኸይድ እንዳተሳእኹ ተዛረብኩ። ከምታ ዝበላ እውን ገዛይ ኣብጺሕኒ ቻው ኢሉ ተመርቀፈ። ኣብ ሰሙና ምሸት ክድቅስ እንዳተዳለኹ ከለኹ ሞባይለይ ድምጺ ገበረት። ሄሎ መን ክብል ምስ በልኩ ናይ ወዲ ተባዕታይ ድምጺ ተቐበለኒ። ኣነ ሄኖክ እየ፣ ዝሓለፈ ሰሙን ዝተላለኹኺ። ኦ ሄኖክ፣ ከመይ ቀኒኻ? ናይ ደሓን ደኣ ምሸት ምድሪ ደዊልካ? በልክዎ። ናይ ደሓን ከም ዝኾነን ምድላው መርዓ ከመይ ከም ዘሎን ዝሕግዘኒ ነገር እንተሎ ንምሕታት። ኢዱ ወዲቑ ተሰይሩ ከም ዘሎ፣ ክንቀሳቐስ ብፍላይ ብየማናይ ኢዱ ዋላ ሓደ ክሰርሕ ከም ዘይክእል፣ ዝጥዕመኒ እንተኾይኑ ገዝኡ ከጸራርየሉ ከም ዝሓተተንን ሓራይ ከም ዝበልክዎን ነይሩ እቲ ናይ ቴሌፎን ዕላልና። ጽባሕ ካብ ፋዱስ ንኔው ነጻ ስለ ዝኾንኩ ብጽሕ ኢለ ክምለስ እየ። ምስኪናይ እንዳበልኩ ኮቦርታይ ገንጺለ ተኣኹሊለ ደቀስኩ። ንጽባሒቱ ከም ቆጸራይ ክዳነይ ቀያይረ እንዳተበገስኩ ሕጹየይ ደዊሉ። ከምዚ ኢለ ይኸይድ ኣለኹ ምስ በልክዎ ሓሳበይ ኣይተቐበሎን። ኣይትፈልጥዮ፣ ትማሊ ትማሊ ተላልየ ኢልኪ ገዝኡ ክትከዲ? ኢሉ ገንሓኒ። ትረፊ፣ ኖ ትብሊ እንተኾንኪ ግና ምሳኺ ክኸይድ እየ ምስ በለኒ፣ ክስከፍን ጸገም ከም ዘይብሉ የእሚነዮ ተረዳዲእና ተፋነና። ኣብ ቆጸራይ ገዛ እንዳ ሄኖክ በቲ ዝሓበረኒ ኣድራሻ በጻሕኩ። ገዝኡ ጽቡቕ እዩ። ኣጠማምትኡ ግዳ ባህ ኣይበለንን። ኢዱ ብጀሶ ተጠቕሊሉ እዩ ዘሎ። ኣታ ሓቅኻ እንዲኻ ምስኪናይ፣ የቀዘውካ ድዩ በልክዎ። እቲ ፈለማይ እምበር ሕጅስ ደሓን እየ። ደሓር ከኣ ማርያም ትመስል ገዛኻ ኣትያስ እንታይ ቃንዛ ኢልካ ዘረባ እዩ። ኮፍ ክብል ብኢዱ እንዳሓበረ ተዛረበ። ትሕሾ ወደይ፣ እሞ ኣነ ቀልጢፈ ኣጸራሪብካ ክኸይድ ኣለኒ። ስለዚ በየን ተጀመርኩ ይሓይሽ ኢለ የማን ጸጋም ጠመትኩ። ተርክብሉ እንዲኺ፣ መጀመርታ ቁሩብ የዕርፊ፣ ኣብ መንገዲ እንዲኺ ጸኒሕኪ ምስ በለኒ መሊሰ ኮፍ በልኩ። ድሕሪ ናይ ቁሩብ ደቓይቕ ዕላል ብማይ ከብድኺ ካብ ትመልኢ ኢሉ ጽሟቕ ሒዙለይ መጸ። ብድሕሪኡ ነብሰይ ዝረኸብክዋ ኣብ ሳሎን ዘይኮነ ኣብ ዓራት እዩ። ብድድ ምስ በልኩ ርእሰይ ክፍንቀል ደለየ። መጀመርታ ገዛይ ዘለኹ እዩ መሲሉኒ። ዓይነይ ምስ ኣኩለልኩ ግዳ ኣብ ዘይፈልጦ መደቀሲ ከም ዘለኹ ምስ ፈለጥኩ፣ ገዛ ክትጭደደ ክሳብ ትደሊ የእወኹ። ክዳነይ ፈቐድኡ ተደራቢ እዩ። እንዳንቀጥቀጥኩ ዝተሸፈንኩ ኮቦርታ ቀስ ኢለ ገንጺለ ምስ ጠመትኩ፣ ነብሰይ ጥራሕ ነብሳ ምስ ረኣኽዋ መሊሰ የእወኹ። ህልሚ ድዩ ጋህዲ ክርድኣኒ ኣይከኣለን። ኣብ ምንታይ እየ ዘለኹ? እንታይ ረኺቡኒ? ርእሰይ ክፍለጥ ደለየ። እንታይ ኣስቲኒ? ዋላ ሓደ ክርድኣኒ ኣይከኣለን። ኣብ መንጎ ግና ማዕጾ ከፊቱ ሄኖክ፣ "ተሲእኺ ዲኺ ደኣ?" ኢሉ ክጽግዓኒ ምስ ፈተነ፣ ከም ነብሪ ነጢረ ክጎብጦ ኣይምጸላእኹን፣ ግና ኣይከኣልኩን። "ካይትቀርበኒ፣ ንስኻ ሓደ ረሳሕ ስዲ ኢኻ። ዋእ፣ ኣብሕሎ ከደኣ እቲ ዝተጠምጠመ ኢድካ!" ኢለ ምስ ጨደርኩ፣ ኣነ ኣይተሰበርኩ፣ ኣይሓመምኩ። ህልፍ ክብል ርእየኪ፣ ኣዝየ ፈትየኪ። ኣብ መንጎ ህጽትን ከም ትምርዓዊ ምዃንኪ ነጊርክኒ። እዚ ክወሓጠለይ ኣይከኣለን። ሰሙን ሙሉእ መጻወድያ ከዳልወልኪ ቀንየ። ከም ተዓዘብኩኺ ለዋህ፣ ገርህን ኣማኒት ሰብ ኢኺ። እንታይነተይ ጽቡቕ ጌርኪ ካይፈለጥኪ ገዛይ ምምጻእኺ መርኣያ ገርህነትኪ እዩ። ክጎድኣኪ ኢለ ኣይኮንኩን ከምኡ ገይረ። በቃ ካባይ እንተጠኒስኪ ናተይ ክትኮኒ ብምሕሳብ እየ። ብልቢ ፈትየኪ ምስ በለኒ፣ እቲ 5 ዓመት ምሳይ ዝዘረ ዓርከይ፣ ሕጹየይ፣ ናይ መጻኢ ሰብኣየይ ኣብ ቅድመይ ተቐጀለኒ። ንብዓተይ ንመእጉርተይ ኣተርኪሱ ነቲ ኮቦርታ እውን ከጠልቅዮ ጀመረ። ዓቢ ክሕደት ጥልመት ዝፈጸምኩ ኮይኑ ተሰምዓኒ። እቲ ክሃንጾ ዝሓሰብኩ ዝነበርኩ ሓዳር ክፈርስ ክበታተን ኣብ ቅድመይ ተሰኣለኒ። መሬት ተኸፊታ እንተትውሕጠኒ ኣይምጸላእኩን። ነብሰይ ፈንፊነያ፣ ፎእ ኢለያ። ዘማዊት ኮይነ ተሰምዓኒ። ኣህ፣ ተጻወተለይ። ኣይ ብኢደይ ኣይ ብእግረይ ርኹስ ኣርኸሰኒ እባ። ምዃን ንሱ እንታይ ገይሩ? ኣነ እየ ጥፍኣተኛ ዝኾንኩ ውርደተኛ። ቀዳማይ፣ ህጽይቲ ከለኹ እንታይ ክገብር እንዳማተይ መኪና ዝስቀል? ካልኣይ፣ ጽባሕ ንግሆ ከምርዖ እንዳፈለጥኩ እንታይ ክኸውን ኢለ ሽዑ ንሽዑ ንዝተላለኾ ወዲ ቁጽሪ ቴሌፎነይ ዝሃብኩ? እቲ ዝዓበየ ጌጋ በኺኻ ዘይትመልሶ፣ እንታይ ክገብር ገዝኡ መጻኹ ኣይፈልጦ ኣይጥይቆ፣ እዚ ናተይ ድኽመት እዩ፣ ዕሽነተይ እዩ። ኣነስ ኸኣ ወደይ ምስኪናይ ሰብ የብለይን በይነይ ዝቕመጥ ዝሕግዘኒ የለን ምስ በለኒ፣ ከም ሓወይ ጸገማቱ ክፈትሕ ዝመጻኹ እምበር ጸገም መዓስ ክገድፈለይ ኮይነ? ዘረባ ኣይወሰኩ፣ ድምጺ ኣየስማዕኩ። ክኣቱ ከለኹ ምስ ሓይለይ ከም ዘይነበርኩ ኮሰስ እንዳበልኩ፣ ዋላ ደኣ ክጽልምት ጀሚሩ እንተነበረ፣ መንገዲ ንቕድሚት ተተሓሓዝክዎ። ናበይ ይኸይድ ኣለኹ እንድዒ? ንማንም ክርኢ ኣይደልን። ዝረስሐት ነብሰይ እንታይ ከም ትውስን እዝግሄር ዋናኣ። ንሎሚ ሒዘ ዝመጻኹ ነዚ ይመስል። እንተፈቲኹሞ ኮመንት ጸሓፉ፣ ላይክ፣ ሳብስክራይብ፣ ሼር ምግባር ኣይትሕመቑ። ብካልእ ትሕዝቶ ክሳብ ንራኸብ ሰሰናዩ።